ዝኸበረን ዝዓዘዘን ሰላምታና ይብጻሕኩም። ኣብ ዘለኹሞ ብምዃን ኤሪ ዛራ ኢንተርቴይንመንት ኣብ ምክትታል እትርከቡ ክቡራትን ክቡራንን ከመይ ትኾኑ? ኣብ ዝሓለፈ መደባትና ብመንገዲ ጠለባትኩም ንጠንቅታት ከምኡ ድማ ንኣወንታውን ኣሉታውን ጎድንታት ግብረ ሕቡእ ገሊጽና ምንባርና ኣይርሳዕን። ብመንገዲ ድሕርኩም ዝሃብኩምና ርእይቶታት ከኣ እንሆ ካብ ግብረ ሕቡእ ክንርሕቀሎም ወይ ድማ ክንሃድመሎም እንኽእል ንሕቶታትኩም ዝምልስ ብኸመይ ግብረ ሕቡእ ነወግድ ኣብ ትሕቲ ዝብል ኣርእስቲ ካብ መርበብ ሓበሬታ ኢንተርነት ዝረኸብናዮ ትሕዝቶ ሒዝናልኩም መጺና ኣለና እሞ ሰናይ ምክትታል እናበልና፣ ቅድሚኡ ግን ግብረ ሕቡእ ኣብ ደቂ ተባዕትዮ ጥራይ ኣይኮነን፣ ኣብ ደቂ ኣንስትዮ እውን ይረአዩ እዮም ዝብልዎ እሞ ኣብ ዝርዝርና ንኽጥዕመና ደኣ ብተባዕታዊ ጾታ ክንጥቀም መሪጽና እምበር እዚ ትሕዝቶ ንደቂ ተባዕትዮ ብፍሉይ ዝምልከት ማለት ከም ዘይኮነ ከነዘኻኽር ንፈቱ። ብምቕጻል ብርግጽ ግብረ ሕቡእ ዓቢ ሽግር እዩ። ስለዚ ግብረ ሕቡእ ዘይጽወር ጸገም እንተ ደኣ ኮይኑካ ኣሎ፣ ክሕግዙኻ ዝኽእሉ ብዙሓት ስትራተጂታትን ሜላታትን ኣለዉ። ገለ ካብቶም ብዙሓት ሓገዝቲ ዝበሃሉ ሜላታት ድማ ነዞም ዝስዕቡ የጠቓልሉ። ቀዳማይ፣ ፖርኖ ምርኣይ ኣወግድ። ፖርኖግራፊ እንከታተል ምስ እንኸውን ኣብ ዘየለ ናይ ምድንጋር ዓለም ጢሒልና ኣለና ማለት እዩ። ምኽንያቱ ኣብዚ ዝጠቐስናዮ ንጥፈታት ዝግበር ኩሉ ንምግጋይን ኣእምሮ ንምስራቕን ጥራይ ዝግበር፣ ካብ ሓቂ ዝረሓቐን ብናይ ሓሶት ምስልታት ዝተቐናበረን ስለ ዝኾነ። ግዙእ ወይ ተኸታታሊ ናይ ፖርኖ ምዃን ድማ ንሓሳብ ናይ ግብረ ሕቡእ የበራትዕ ወይ ይደፋፍእ እዩ። ስለዚ ግብረ ሕቡእ ከቋርጽ ዝደሊ ሰብ ናይ ፖርኖግራፊ ፊልምታት፣ ስእልታት ከምኡ እውን ዌብሳይታት ምክትታል ክወግድ ኣለዎ። ሓደ ሰብ ኣብ መንጎኡን ኣብ መንጎ ፖርኖግራፍን እንተ ደኣ ሓጹር ገይሩ ነቲ ልምዲ ንኽሰብሮ ክሕግዞ ይኽእል እዩ። ተኸታታሊ ንጥፈታት ፖርኖግራፊ ንኽትከውን ውሑዳት ሰከንዲ እዩ ዘድልየካ። እንተኾነ ግን ሰባት ነቶም ናብ ፖርኖግራፊ ዘምርሕዎም መንገድታት ከም ንፖርኖግራፊ ንጥፈታት ዘርእዩ ወይ ዝዝርግሑ ኤሌክትሪካውያን መሳርሒታት ብምዕጻው ንልምድታቶም ደረት ክገብሩሉ ክፍትኑ ይኽእል እዮም። ነዞም ክንገልጾም ዝጸናሕና ዌብሳይታት ክዓጽዉ ዘይከኣሎም እንተኾይኖም ግን ከም እንደገና ይደፋፍኡን ይድረኹን እዮም። ካልኣይ፣ ንጡፍ ኩን። እዚ ነቲ ኣካል ሓጋዚ ይኸውን። ብኸመይ እንተ ደኣ ኢልና፣ ነቲ ናብ ግብረ ሕቡእ ኣቢሉ ዝመርሖ ናይ ሓሳብ ግዜ ብምትሓዝ። ኤነርጂ እተህልኸሉ ዝኾነ ዓይነት ስራሕ ምስ ዝህልወካ፣ ነቲ ኣብ ግብረ ሕቡእ እተጥፍኦ ግዜ ይትክኣልካ እዩ። እዚ ማለት ኣእምሮኻ ከም ምምሃር ሓድሽ ሞያ፣ ምምሃር ሓድሽ መሳርሒ ሙዚቃ ወይ ድማ ሓድሽ ስፖርታዊ ንጥፈታት ክሓስብ ይኽእል። ምምዕባል ሓድሽ ዕላማታት ነቲ ሰብ ንሓይሉ ናብ ሓድሽ ኣተኩሮ ንኸብሎን ከቐሳቕሶን ብኻልእ ነገራት ንኽምላእን ይሕግዝ እዩ። ብተወሳኺ እውን ሓሳብ ናይ ግብረ ሕቡእ ኣብ ዝዓብየሉ ንኽውስንን ኣብታ ግዜ እቲኣ ካልእ ንጥፈት ንኽሕንጽጽን ይጠቕሞ። ሳልሳይ፣ ሓገዝ ሰብ ሞያ ምሕታት። ግብረ ሕቡእ ነቲ ናይቲ ሰብ ህይወት ብኣሉታ ምስ ዝጸልዎ ካብ ናይ ኣእምሮ በዓል ሞያ፣ ብፍላይ ድማ ኣብ ናይ ጾታዊ ንጥፈታት ዝነጥፍ በዓል ሞያ ረኺብካ ምኽራዊ ሓገዝ ምሕታት ወሳኒ እዩ። ምስ ናይ ኣእምሮ በዓል ሞያ ወይ ድማ ፈዋሳይ ኣካል ንኣሉታዊ ጸገማትካ ወይ ስምዒትካ ኣልዒልካ ምስራሕን ባህሪ ናይ ምቕያር ወይ ምምሕያሽ መንገድታት ብምምዕባል ንግብረ ሕቡእ ክንከላኸሎ ወይ ከነቋርጾ ንኽእል ኢና። ራብዓይ፣ ዝበዝሕ ግዜ ምስ ካልኦት ኣሕልፎ። ገለ ሰባት ኣብ ግብረ ሕቡእ ዝዋፈሩ በይናውነት ስለ ዝስምዖምን ንግዚኡ ምስኦም ዘሕልፎ ካልእ ኣካል የለን ኢሎም ስለ ዝሓስቡን እዩ። እተን ዝወሓዳ ግዜ ጥራይ በይንኻ ተሕልፈን ምስ እትኸውን፣ ብኡ መጠን ናይ ግብረ ሕቡእ ባይታኻ ይጎድል። ንግዜኻ ምስ ካልኦት ከተሕልፎ ማለት ነቲ ሰብ ትሕዞ ወይ ግዚኡ ትስውኣሉ ኣለኻ ማለት ኣይኮነን። እንታይ ደኣ ኣተኩረኻ ወይ ኣረኣእያኻ ንኽትቅይር ዓቢ ግደ እዩ ዘለዎ። ጽምዋ ከጉድሉ ዝኽእሉ ብዙሓት መንገድታት ኣለዉ። ሰብ ምስ መሓዙቱን ስድራ ቤቱን ክራኸብ፣ ዝኾነ ክላስ ክወስድ፣ ምስ ካልኦት ማሕበራዊ ተሳትፎኡ ከዕቢ ምእንታን ድማ ከም ኣብነት ኣብ ከም በዓል ጂም ክነጥፍ ኣለዎ። ሓምሻይ፣ ምንቅስቓስ ኣካላት። ምንቅስቓስ ኣካላት ንትሑት ኣረኣእያን ኣወንታዊ ኣተኩረታትን እቲ ውጽኢታዊ ዝኾነ መንገዲ እዩ። ከም ምጉያይ፣ ምሕንባስ፣ ምልዓል ከበድቲ ነገራት ማለት ምስፍሳፍ፣ ከምኡ ድማ ነቶም ኣብ ኣካላትና ጽባቐ ዝህቡ ኢንዶርፊንስ ንኽፈታትሑ ሓጋዚ እዩ። ኣብዚ ስምዒት ሓጎስን ዝያዳ ምዝናይን ንድፍኢት ናይ ግብረ ሕቡእ ብርኡይ ዘጉድሎ። ሻድሻይ፣ ተሓጋገዝቲ ብጾት ወይ ጉጅለታት ምርካብ። ተሓጋገዝቲ ጉጅለታት ምጽንባር ንናይ ሕፍረትን ነውርን ስምዒታትን ምስ ግብረ ሕቡእ ንዝተኣሳሰሩ ግዴታታትን ምጉዳል ይሕግዝ። ንግብረ ሕቡእ ትግደድ እንተ ደኣ ኴንካ፣ ብዝተፈላለዩ ምኽንያታት ክትከውን ትኽእል ኢኻ። ንኣብነት፣ ብዘይተፈወሰ ናይ ኣእምሮ ኩነታት፣ ናይ ዝምድና ጉዳያት፣ ንጾታውነት ዝዓግት ወይ ዝቕይድ ነገራት ምስ ዝህሉ፣ ድኹም ናይ ጾታዊ ምርድዳእ ወይ ድማ ናይ ውሳነታት ሜላ ግጭት፣ ኣብ ጾታዊ መግለጺታት ባህላዊ ፍልልይ፣ ከምኡ ድማ ባህላዊ ወይ ድማ ሃይማኖታዊ ግርጭታት ምስ ዝህሉ። እንተኾነ ግን፣ እሙናት ጉጅለታት ወይ ብጾት ምርካብ ኣብ ገለ ሰባት ነቲ ልምዲ ንምህዳእ ይሕግዝ እዩ። ተሓጋገዝቲ ብጾት ምርካብ ነቶም ሰባት ሽግሮም ንምግላጽን ብኣወንታዊ መንገድታት ንኽምርሑን ይሕግዞም። እቲ ሰብ ብዛዕባ እቲ ገጢምዎ ዘሎ ብድሆ ብክፉት ልቢ፣ ማለት ብዘይ ስክፍታ እንተ ደኣ ዘዕልል ኮይኑ፣ ካልኦት ብርግኣትን ርጡብነትን ክሕግዝዎ ይኽእሉ እዮም። እዚ ድማ ምስ ግብረ ሕቡእ ንዝተሓሓዝ ዝስምዓካ ስምዒት፣ ገበን ይኹን ስክፍታ ወይ ሕፍረት ከጉድለልካ ይኽእል እዩ። እቲ ቀንድን ምሉእ ፍትሒ ዘለዎን ሜላ ግን ንኣምላኽ ምሉእ ግዜ ሂብካ ኣብ ልብኻ ምስራትን ቅዱስ መጽሓፍ ምንባብን እሞ ጥበብ ምርካብን ምስትውዓል ምውናንን እዩ። እምበኣርከስ ክቡራትን ክቡራን ተኸታተልትና፣ ብዛዕባ ንግብረ ሕቡእ ዝምልከት ዝሓዝናዮ ኣርእስቲ በዚ ክንዛዝም ንብል ኣለና። ምናልባት ካልእ ብዛዕባኡ ፍልይ ዝበለ ሕቶታት ወይ ርእይቶ እንተለኩም ክንቅበለኩም ድልዋት ኢና እሞ፣ ኣብ ቦታ ኮመንት ከተቐምጡልና ከም እትኽእሉ ክንሕብረኩም ንፈቱ። ከም መዕጸዊ መደብና ግን ሓንቲ መቑሽሽ ክንጋብዘኩም። ትርጉም ፍቕሪ ዘይፈልጥ እንተ ዘየፍቅር ምሓሾ እየ ዝብል ኣነ፣ ኣይመስለኩምን? ኣይትሓዙለይ እምበር ንፍቕሪ ብጣዕሚ ስለ ዘፍቅራ ክትብደል ኣይደልያን እየ። በጃኹም ከምዚ ኸማይ እንተ ደኣ ኣለኹም ኬንኩም ደሃይኩም ሃቡኒ። ስለዚ ድማ እየ እምበኣር ኣብ ናይ ሎሚ ትሕዝቶይ ምፍቃር ዘይተርፈና፣ ፍቕርና ሰረቱ ድልዱል ክኸውን ኣለዎ ብዝብል ሓሳብ፣ ዘለኣለማዊ ፍቕሪ ብኸመይ ክንረኽቦ ከም እንኽእል ዝሕግዝ መልእኽቲ ከሕልፈልኩም ደልየ። ቅኑዕ ዕዮ ቅኑዕ ውጽኢት ከም ዝህብ መቸም ርዱእ ነገር እዩ። ስለዚ ዘለኣለማውን ምዉቕን ፍቕሪ ክንረክብ ናብኡ ዘብጽሓና ጎደናታት ክንክተል ይግባእ። ሓጎስ ነፍሲ ወከፍና እንደልዮ ቀመም ህይወት ምዃኑ ኣየጠራጥርን። ንዘለኣለም ሕጉስ ዝገብረካ ኣፍቃሪ ወይ ኣፍቃሪት ምንዳይ ዝበለጸን መጀመርታን ናይቲ ቅኑዕ ጉዕዞ እዩ። ሓጎስ ዘይብሉ ሰብ ንዓኻ ከሐጉስ ዘይሕሰብ እዩ። ስለዚ እቲ ትደልዮ ዘለኻ ኣፍቃሪ ወይ ኣፍቃሪት ዝማቐል ሓጎስ ዘለዎ ክኸውን ይግባእ። ነቲ ብዓይኒ ፍቕሪ እትጥምቶ ወይ እትጥምታ ዝዓበየ ባህጉ እንታይ ምዃኑ ብዝግባእ ምፍላጥ፣ ባህጉ ከምቲ ናትካ ሕጉስ ንምዃን እንተኾይኑ ኸኣ፣ ማዕረ ነዚ ሕጉስ ንኽትከውን ዝብህግ ኣፍቃሪ ወይ ኣፍቃሪት ንስኻ ሕጉስ ክትገብሮ፣ ንሱ እውን ከምኡ ሕጉስ ክገብረካ ከም ዝኽእል ርዱእ እዩ። ንእሽቶ ክፍሊ ናይቲ ዝድለ ዓቢ ምግጥጣም ተዓሚሙ እዩ። ስለዚ ቀዳምነት ናይ ክልቴኻ ዕማም ንፍቑርካ ምሕጓስ ይኸውን ማለት እዩ። በዚ ድማ ሓጎስ ቀጻልን ተመላላእን ይኸውን። ስለዚ ሕጉስ ፍቕሪ ኣብ እተናድየሉ፣ እቲ ትቐርቦ ኣፍቃሪ ናይ ብሓቂ ትደልዮን ዝበቕዓካን ክኸውን ኣለዎ። ኣብ ፍቕሪ ምስ ጠሓልካ ርትዓዊ ዝኾነ ኣመለኻኽታ ክህልወካ ኣጸጋሚ እዩ። ስለዚ ኣብ ፈለማ ሌላኻ ዋጋ ዕዳጋ ዘይምግባር፣ እቲ ዘይምእማኣካ ድማ ኣብ ሓደ ለይቲ ክምእማኣካ ዘይምሕሳብ። ዝምድናታትካ ኣብ ፍቕራዊ ንጥፈታት ጥራይ ኣይተንጠልጥሎ። ፍቕራዊ ንጥፈታት መሳጥን ሰሓብን ክኸውን ይኽእል እዩ። ኪንኡ ሓሊፉ ከም መዐቀኒ ክውሰድ ኣይከኣልን። ፍቕራዊ ተግባራቱ ዘዕግብ፣ ንህይወትካ ሓጎስ ዝፈጥር እዩ ዝብል ደምዳሚ መረዳእታ ቅኑዕ ኣይኮነን። ስለዚ ቅድሚ መርዓ ጾታዊ ዝምድና ምፍጻም ውጽኢቱ ኣንጻር ረብሓኻ ምዃኑ ምርዳእ። ፍቕሪ ኣብ እትምስርተሉ ግዜ ዓቃልን ህዱእን ምዃን ተመራጺ እዩ። ስለዚ ኣብ ምምስራትን ምፍራስን ፍቕሪ ቅልጡፍ ዘይምዃን። ካብዞም ኣብ ሰማይ ፋሕ ኢሎም እንዕዘቦም ከዋኽብቲ ናትካ ኣየናይ ምዃኑ ምፍላጥ ዓቕልን ትዕግስትን ከም ዘድልዮ ኣየካትዕን። ምስ ረኸብካዮ ዘሎ ፍቕርን ሓጎስን ከኣ ዝያዳ ምሉእን ዘለኣለማውን ፍቕሪ የዛርይ። ዘለኣለማዊ ፍቕሪ ኪኖ ቃላት እዩ ዝዛረብ፣ ሓልዮት እዩ ዘፈልፍል። ብግዜ ዝተርር እምበር ዝምህምን ኣይኮነን። ባህታ ዝርከቦን ማራኽን እዩ። ዘለኣለማዊ ፍቕሪ ክትረክብ ብቕንዕና ነቲ ዝደለኻዮ ሓቂ እናተረዳእካ ምስ እትኸይድ ጥራይ ዝርከብ ምዃኑ ግን ዘይምዝንጋዕ። በሉ ዝኸበርኩምን ዝኸበርክንን ተኸታተልትና፣ ሓፈሻዊ ናይ ሎሚ ትሕዝቶ በዚ ከነጠቓልል። ጽን ኢልኩም ብምስማዕኩም ምስጋናና ደረት ኣልቦ እዩ። ሰሚዕካ ጥራይ ምኻድ ግን ንዓና ጎዳኢና እምበር ጠቓሚና ኣይኮነን። ስለዚ ዳግማይ ምእንቲ ክንራኸብ ሃናጺ ርእይቶኹምን ነቐፌታኹምን ኣይትብቀቑልና። ብዝተረፈ ኣብ ካልእ ትሕዝቶ ብሰላም ክሳብ እንራኸብ ኣኣብ ዘለናዮ ሰላም ኣምላኽ ምስ ኩልና ይኹን።